እሺ ቤተሰብ፣ እንታይ ኢና ንሰምዕ ዘለና? ኣነስ ትሕቲ ዕድመ ወዲ 12 ዓመት እዩ። ኣነ እዚ ቆልዓ እዚ ከሪኩም፣ ምሳይ ክጨርም ምስያ ትቆትሉ ዝበልኩም፣ ከሪኩም። እዚ እዩ። ትርእይዎ፣ እዚ እዩ እቲ ጥርሙዝ ዘእተወኒ። እዛ ትርእይዋ ዘለኹም ጓል 25 ዓመት ጉጅለ ኮይኖም መንእሰያት ዓሚጾማ፣ ዓመጽ ኣውሪዶምላ። እዚኦምን ካልኦትን ኣብዚ መደብ እዚ ክንከታተል ኢና። ኮይኑ እዋኑ ሰመላ፣ ብኣኺ ኮይኑ ኣሎ ዕላ፣ ኣኺልክኒ ዘይከኣል ሓላል፣ ሓላል ያ ሓላል፣ ሽታኺ ሽታ ናይ ለሚ፣ ተብልኒ ኣለኺ ዝብሉ፣ ስእሊ ኮይነ ደሪቐልኪ ስድንን፣ ድንን የድንን፣ ጣዕምቲ ኸመይ ዘይትምነዊ። እሺ ቤተሰብ፣ መጀመርታ ነዚ ቻናል እዚ ሓደሽቲ እንተ ደኣ ኮንኩም፣ ሰብስክራይብ እና ላይክ እናገበርኩም ናዚ ቻናል እዚ ቤተሰብ ምዃን ኣይትረስዑ ኢኹም። መጀመርታ ኸዚ ሰብስክራይብ እናገበርኩም፣ ላይክ እናገበርኩም እዚ ቪድዮታት ትቐጽልዎ። እሺ ቤተሰብ፣ በቲ ፈላማይ ቪድዮና ንቕጽል ኣለና። ሰናይ ምክትታል። ህዝቢ ትግራይ ከመይ ተቐቢሉኒ ንዓይ? ኣንጊሶምኒ እዮም። መፂእ ከም ዘለኹ ምስ ተፈለጠ፣ እቶም እንዳባጉና ዘለዉ መንእሰያት መፂኦም ከም ሓደ ንጉስ እዮም ንዓይ ጠሚቶምኒ፣ ኣኽቢሮምኒ። ትሓፍር ሽዑ። እዞም ሕሱራት እዚኦምሲ ምስ ከምዚ ዓይነት ህዝቢ ኣጋጭዮምና። ሓሳዳት ትብል፣ ቡዳታት ትብል። ትሓፍር። ባዕሎም ክሓፍርዎ ዝግብኦም ሰብ ክንዶም ትሓፍር። ብቐንዱ ከኣ ሓደ ህዝቢ ኢና። ብቋንቋ፣ ብባህሊ፣ ብሃይማኖት ብጣዕሚ ካብ ሙሉእ ዓለም ዝቐረበ ንዓና ህዝቢ ትግራይ። እዚ ህዝብታት እዚ ሓደ ምዃኑ፣ ወላ ካብ በበይነን ሃገራት ይኹና፣ ብፍቕሪ፣ ብስኒት ክነብሩ ዘለዎም፣ ካብ ሙሉእ ዓለም ትግርኛ ዝዛረቡ ቋንቋ እዮም እዞም ህዝብታት እዚኣቶም። ብባህልን ብሃይማኖትን ዝቀራረቡ፣ ብመልክዕ ዝቀራረቡ፣ ደሞም ሓደ ዝኾነ ህዝቢ እዮም። እዞም ህዝቢ እዚኦም ብሰላም ክነብሩ ጥራሕ እዩ ዘለዎም። ህግደፍ ንሓደ ኣወል ስዒድ ዝበሃል ሰብ እዮም መደረ ከስምዕ ካብ ኣስመራ ልኢኾሞ። ኣወል ስዒድ ትፈልጥዎ ትኾኑ ኢኹም። ብዙሕ ግዜ ኣብ ዓቢ ጫማ ተሰቒሉ ምፍካር ዝፈቱ ሰብ እዩ። ንመን እዩ ዝፍክረሉ ፍሉጥ ኣይኮነን። ምምጣጥ ይፈቱ እዩ። ወታደራዊ ክዳን እናቐየረ ጅግና ኮይኑ ምውሳእ ይፈቱ እዩ። ብሓጺሩ ብዛዕባ ነብሱ ኣዝዩ ጽቡቕ ርእይቶ ዘለዎ ሰብ እዩ። ኣብቲ ፌስቲቫል ከኣ ካብ ምሒር ብዛዕባ ነብሱ ምዝራብሲ እቲ ፌስቲቫል ብዛዕባኡ እናመሰሎ እዩ ጸንቢልዎ ክንብል ንኽእል ኢና። ኣወል ስዒድ ካብ ኣስመራ መጺኡ እንታይ ኢሉ እንተኢልና ግን፣ ዋላ ሓደ ኣይበለን። ኣወል ስዒድ ከምዞም ብዙሕ ተዛሪቦም ግን ከኣ ዋላ ሓደ ዘይዛረቡ ዓይነት ሰባት እዩ። ኣዝዩ ብዙሕ ቃላት ምሽ ዝዛረብ፣ ግን ከኣ ኣብቲ ዝዛረቦ ዝኾነ ፍረ ሓሳብ ዝበሃል የለን። ነዚ ክተረጋግጹ እንተደሊኹም፣ ነቶም ዝሰምዕዎ ሰባት ኣወል እንታይ እዩ ዝብል ኢልኩም ሕተትዎ። ምናልባት ሃገረይ እዩ ዝብል ወይ ከኣ ሓድነት እዩ ዝብል ገለ ክብልኹም ይኾኑ እዮም። ተረዲእዎም ክደግምዎ ዝኽእሉ ፍረ ሓሳብ ግን የለን። ኣብ ህይወተይ ቀናእ ሰብ፣ ሓሳድ ሰብ፣ ሓሳውን ሓማይን ሰብ ሓሊፉሉ ርእየዮ ኣይፈልጥን እየ። ኩሉ ግዜ ዘመኖም ምሉእ ከርተት እዮም ዝብሉ። ከርተት። ይሰርሑ ኣይኮነሎምን እዩ። ይጽዕሩ ኣየፍርዩን እዮም። ከርተት ጥራይ እዮም ዝብሉ። ዝበዝሕ ግዜ ከ እንታይ እዮም ንሶም ዝሓስቡ? ሰባት ዕድሎም ዓጽውሎም ከም ዘለዉ። ምኽንያቱ ክቐንኡ ከለዉ እቶም ሰባት ሓደ ነገር ክስጉሙ ክርእይዎም ከለዉ ንሶም ናቶም ዕድል ዝወሰድሎም ኮይኑ እዮም ዝስምዖም። ከምኡ ግን ኣይኮነን። እንድሕር ናይ ሰብ በረኸት ትጥምት ኣለኻ ኾንካ፣ ናይ ሰብ ጽቡቕ ነገር ትጥምት ኣለኻ ኾንካ፣ ናይ ብጻይካ ኣይትጠምት እዩ ዝብል ሓቀይ ዶ? ናይ ብጻይካ እንድሕር ትጥምት ኣለኻ ኾንካ፣ ነቲ ናትካ ክመጸካ ዝግብኦ በረኸት ከምዚ ጌርካ ብሎክ ኢኻ ትገብሮ ዘለኻ። ትዓጽዎ ኢኻ ዘለኻ ነቲ ናትካ በረኸት። ናትካ በረኸት እንዳዓጸኻዮ ነቶም ሰባት ግዳያት ኣይትግበሮም ወይ ነቶም ሰባት በረኸትካ ከም ዝዓጸውልካ ኣክት ኣይትግበር። መጀመርያ ባህሪና ኢና ክነዕርዮ ዘለና። መጀመርያ ኣጠማምታና ኣብ ነገራት እንድሕር ኣዕሪናዮ ሽዑ እዩ በረኸትና ዝልቀቕ። ሽዑ እዩ ጽቡቕ ነገር ኣብ ህይወትና ክመጽእ ዝጅምር። የእምሮና ጽቡቕ ጽቡቕ ክሓስብ ተጀሚሩ፣ ልብና ጽቡቕ ጽቡቕ ብዛዕባ ሰባት ክሓስብ እንድሕር ጀሚሩ፣ ኣትራክት ንገብር ጽቡቕ ነገር እሞ ኣብ ህይወትና ጽቡቕ ነገር ይመጽእ። ንሰባት እንድሕር ክንሕስድ ጀሚርና ግን ህይወትና ዘሎ ኩሉ በረኸት እዩ ዝዕጾ። ሶ መጀመርያ ኣእምሮናን ልብናን ነጽሪ፣ ሽዑ ብዛዕባ ኣብ ህይወትና ዝመጽእ በረኸት ምስ ኣምላኽ ንወራረድ። ሽወደን ነቲ ኣቐድም ኣቢላ ቅድሚ ውሑዳት ዓመታት ዘውጽኣቶ ሕጊ ኣብ ሰዓት እዚ ብግልጺ ትደፍኣሉ ከም ዘላ ዘርኢ ሓደ መስርሕ እዮም ተኣታትዉ ኣለዉ። ንሱ ድማ ዝኾነ ይኹን ስደተኛ ካብቲ ዝመጸሉ ወይ ናብቲ ዝመጸሉ መበቆል ሃገሩ ክምለስ እንተ ደኣ ኮይኑ ናይ 30,000 ዶላር ሂባ ክተፋንዎ ድልውቲ ከም ዘላ ዝገልጽ እዩ። እዚ ማለት ዝተፈላለዩ ስደተኛታት ተባሂሎም ካብ ዝተፈላለዩ ሃገራት መጺኦም ዑቕባ ሓቲቶም ክንሶም ናብቲ ዝመጽሉ ሃገር ወይ ናብቲ ተበዲልና ዝኾነ ይኹን ግፍዒ ኣጋጢሙና ናብ ሃገርና ክንምለስ ኣይንኽእልን ኢና ኢሎም ወረቐት ዝሓዙሉ ሃገር ናብኡ ዝምለሱ ስለ ዝረኸበት እያ። ንሱ ጥራይ ዘይኮነ ነቲ ገዲፎሞ ዝመጹ ስርዓት እውን ኣብ ዘለውዎ ሃገር ኮይኖም ኣብ ሽወደን ኮይኖም ክድግፉ ብብዝሒ ስለ ስለ ዝረኸቡ እዮም ማለት እዩ። ስለዚ ነዚ ሓደጋታት እዚ ንምቕናስ ኢሎም ድማ ሽወደን ሓደ ነፍሲ ወከፍ ስደተኛ ናብቲ ዝመጸሉ መበቆል ዓዱ ብድሌቱ ክምለስ እንተ ደኣ ደልዩ ዘድሊ ቅጥዕታት ኣማሊኡ 30,000 ዶላር ወሲዱ ክምለስ ከም ዝኽእል ሓቢራ ኣላ። ስምዓኒ እንዶ ሓወቦይ፣ እንታይ እዛ ሰብኣይ ወዲ በረኻ ድያ? ከምቲ ገለመለ እዚ ገይራ፣ እዚ ገጻ ገለመለ ናይ ምንታይ እዩ? እዚ ፌሳን ገለመለን ከም ገለ ዓይነት። ኣንታ ሱቕ እንተበል ኮፍ በሉ ዶ ኢልና ኮፍ ኢልና ኣለና። ዘረባ ኣይፈቱን እየ፣ ሽግር ከተዛርዕ። ወድና እንድዩ ናባኹም ኣምጢናዮ ትግርኛ ኣብይዎ ክትሕግዙና። ወድኹም? ወዲ ሓውና እንድዩ፣ ግን ኩቱር ስለ ንፈትዎሲ ወድና ኢና ንብሎ። ኣባ ጀማ ሓሶት ኣይፈቱን እዩ። እንካ ስምዓኒ ጀማጂማ እዚኣ መን እያ ሽማ እዚኣ? እንካ ሓቢቢ እንታይ መስለካ? ኣነ ዋላ ሓንቲ ዋላ ሓንቲ ጸገም የብለይን። ሳክት ንዖም ከኸይፎም ገለ ናብዚ ጀይበ ዘለኹ እምበር ዋላ ሓንቲ ጸገም የብለይን። ጸገም ተለካ ንዓኻ ከጠልዓልካ እኽእል። እዚኣ እያ እኮ ጸገሙ ክቡር እንታይ? ፈላጥ ክብል እዩ፣ ፈላጥ። ጸገሙ ተረዲኤዮ ኣለኹ። ፈውሱ ክእዝዘልኩም እየ። እንተላይ ንዓኹም። ዋ፣ ንሕና ደኣ እንታይ ኮይና? ሕሙም እባ ይትጋገ? ዋ፣ ኣንቱም ከይተወድኡና፣ ስቕ በሉ። እዛ ሰብኣይ ትደፍረኒ ኣላ። ዛሬ ኣይፈለጥክዮ። እዋይ፣ እዋይ፣ ኣንታ ክፍላይ፣ እዚኣ ኮይና ምኽርኻ፣ እዚኣ እምበኣር እያ ምኽርኻ። ንዓኻ ድዩ እዚኣ ሰብኣይ ዝብለካ ዘሎ ሓወቦይ? ዋ፣ ንዓ በዚ መበኮርያ ሹት ክድርቦ ናብቲ ፌሳ ከንድደላ እየ፣ ደሓር እቲ ከንቲታ ኣውፂአ ኣብቲ ዓይና ክሸኽለላ እየ። ንስኻ ኸዓ ባዕ ባዕ ተብላ ምሽዑ ሰላም። ኣባ ጃማ! እንታይ ዝብል ዘሎ ተርጉመለይ እስኪ። እሞ እንተ ንትርጉሞ ደኣ ናባኻ እንታይ ኣምጺና እንታ? እንታይ ኢና እሞ እሳ እንድያ ተሓዋዊሳትና። ሓወቦይ እንታይ ሽቁል እዚ? ኣንታ ፈላጥ እንድዮም ድብልዎ ወላ ሓንቲ ክፈልጥ ግን ኣይረኣናዮን። ኣንታ ንሳ ለማ ኣነ ከነጽያ ዶ ነዛ ሰብኣይ? እንካ እንታይ ደኣ ትክ ገለ መለ እዚ ኸዓ ዒግ ኣቢሎ ስሞኪን ኤርያ ገለ መለ ቻፓ ጋይ ችፕ ገላ ድዩ ሰብኣይ? ማለት ጸባ ገለ ትገብረላ ድያ? ጸባ ደኣ ኩሉ ሰብ ሰቲ፣ ጸባ ጸባ ኣሎ። ገዛይ ደፊርኩሞ ክልተ ተባዕትዮ ትጸግባ ኣለኽን። ክፍሕሰልኩም እየ። ተንሳይ ትጸብቅ ግርማ ኣለኻ። ኣነ መን ክፈሓሰሉ ኣነ ፍሕሶ ገይረ ዶ ከይንጫ? ህያብኩም ዝግበርዎ። ፈውስኹም ሒዝኩም ኪዱ። ካምፓና ድያ እዛ ሰብኣይ እንታይ ዘይተረዳእና ዶ ኣሎ? ከምኡ እያ ትኸውን። ቅድሚ ቁርሲ ፍርቂ ለይቲ ስተይዎ። ሰብኣይ ብዘይሪኦ ከውልዎ። ትሰምዑ ኣለኹም? ኣባ ጃማ ከምኡ ይብል። ይነግረኩም ኣለኹ፣ ተጠንቀቑ። ኣንታ ኩሉ ሰብ እባ ነናቱ ጸገም እዩ ዘለዎ። ስምዓኒ እንዶ፣ እንታይ ሕጂ ተሻቕል ኣላ ማለት ድዩ? ከምዚ ናት ጉሩሻ ገለ መለ ትእክብ ገለ ከነጽያ ዶ? ኣንታ ሱቕ በል ኣንታ። ኣባ ጃማ! ያላ ውጹለይ! ኮኾብኩም ኣይገጠመለይን ኣሎ። ኮኾብኩም ኣይገጠመለይ። ኣንታ ግጥመኒ ድዩ ንዓይ? ያላ ውጹለኩም። ብናብራን ብዓለምን ብስደትን ብብድሆታት ናይ ስደትን ዘይምሱል መሲሉ ማዳ ኣብ ገጹ ተሰኪሙ 40 50 ሽሕ ሳሬት ተሪፉ ንሱ 30 40 ሽሕ ከፊሉ ሓፍቱ ዘእቱ እኳ እዩ ኤርትራዊ። ኤርትራዊ እኮ ጅግና እኳ እዩ። ስደት በዓለገ ኮይኑ ተሰዲድና ኣብዚ ወዲቕና እምበር ኤርትራውያን ሕማቓት እኮ ኣይኮናን። ልክዕ እዩ። ቁሩብ ድሕረት ክህልወና ክእል እዩ። ልክዕ እዩ። ምናልባት ምስ ዓለም ማች ኣይገበርናን ንኸውን። ካብዚ ሓሊፉ ግን እዚ ተስፋ ዘዝቆረጸ ሰብ መመጺኡ ኤርትራውያን ከይትምርዓዋ፣ ኤርትራውያን ከምዚ ክትከውን ኣለዋ፣ ኤርትራውያን ቀተልቲ እዮም፣ ኤርትራውያን ሓረድቲ እዮም። እዚ ናይ ሓደገኛ ንሕብረተሰብ ዝበታትን ዘረባ እዩ። ሰብ ክጥንቀቕ ክኽእል ኣለዎ። ኤርትራውያን መንእሰያት ኣነ እዚ ቆልዓ እዚ ከሪኩም፣ ምሳይ ክጨርም ስያ ትቆትሉ ዝበልኩም፣ ኣኸሪኩም። እዚ እዩ። ትርእይዎ፣ እዚ እዩ እቲ ጥርሙዝ ዝተወለ። ጥርሙዝ ኣብ ርእሰይ ዝተወለ። ትርእይዎ ኣሎ? እዚ ጥርሙዝ ዘይትርእዩ ኣብ ርእሰይ። ሎማዓንቲ ምሸት ምሳይ ጫማ እያ። ኣነ እንታይ ኢለ? ኣነ በቃ፣ ተሓጢኣት፣ ተሓጢኣት። እቲ ብመልሓስካ ዓዘራ ትዛረቦ፣ ዘይተተምሮ ሃለውለው ትብሎ ዓዘራ። ብሰብ ተዛሪቡ እንቋዕ ትሽዑ ኣብቲ ማይ እተኹ። ደሓን ዶ ቀኒኹም ኣታ? ሎሚ ጽምዶም መበል ሓደ ዓመቱ ኢና ተራኺብና ዘለና። ግዜ እንታይ ኣለዎ? ኣብይ ኣሕመድ ልክዕ ጽባሕ ውግእ ክጅምር እዩ፣ ናብ ቡሬ ጽዋር የንቀሳቕስ ኣሎ ዝበሃለሉ ዝነበረ ግዜ ማለት እዩ። ኣነ ድማ ውግእ የለን ኢለ ጽሒፈ ፖስተር ዝጠቃዕኩሉ እዩ። እንሆ ዓመት፣ ኣብዚ ውሽጢ ዓመት ዝተዓመ ንጥፈታት ናይ ኩሉ ግንባራት ጸብጻብ እንሆ። ምስጢራዊ ሰነዳት ጽምዶ እዩ ዝብል። ምንቅስቓሳት ናይ ጽምዶ ካበይ ናበይ፣ ካብ ኩሎም ተወከልቲ ህዝብታትን ግንባራትን ዝመጸ ጸብጻብ እዩ። መዓልቱ ፈሊና ኣጀማምራ ጽምዶን ተሳትፎ ሰራዊትን ህዝብን ከመይ ይመስል ነይሩ፣ ኣብ ውሽጢ ዓመት ከ እንታይ ኣፍሪና ዝብል እውን ከም ኣድላይነቱ ቅንይ ኢልና ክነቕርቦ ኢና። እቲ ምንቅስቓስ ብኣዝዩ ጥንቁቕ ኣገባብ ኢና ጀሚርናዮ። ዝከረኒ ስታሊን ነታ መስመር ኣብ መረብ ዘላ እዚኣ ኣይሰግራን እየ፣ ምናልባት ጽባሕ ንግሆ ውዕል ፕሪቶርያ ተጣሒሱ ስታሊን ቀይሕ መስመር ሓሊፉ ብዝብል ጠቐነ ንህዝቢ ትግራይ ጸገም ከምጽኣሉ ኣይደልን እየ። ስለዚ እዚኣ ትጽንሓለይ፣ ህዝበይ ኣደልዲሉ ሰላም ምስ ረኸበ በዚ ሓሊፈ ስድራይ ክርኢ እየ ዝበለኒ እዝክር። ስታሊን።